ሰላም ከመይ ትኾነ ተሓንድብ ቀኒ ይኹን ሎም ዓንቲ ከዓኒ ፍልይ ዝበለት ነገር ብዙሓት ኣሕዋት ብዙሓትት ክናኒ መሰረት ከመይ ጌርና ጨጉርና ብቐሊሉ እሞ ከዓ ብጣዕሚ ፅቡቅ ኣተሓሕዛ ንዝተፈላለየ ዓይነት ኣከዳድና ዝኸይድ ጨጉሪ ኣተሓሕዛ ካልእ ክንመፅ ዘለኹ ዝኾነ ንዝኾነ በዓላት ይኹን በርዝደይ ንደገ ክንወፅእ ንድባብ ንዝተፈላለየ ዓይነት ኮታስ ንኩሉ ነገር ዝኸውን ምስ ክዳን ሓበሻ ዝኸይድ ምስ ክዳን ምስ ድረስ ዝኸይድ ምስ ዝተፈላለየ ነገር ዝኸይድ ብጣዕሚ ቀሊል ኣተሓሕዛ የ ክሪኤክን ይለመፅ እየ ዘለኹ ኣሆ ክትፈትዎ ተስፋ ገብር ጨጉርና መጀመርያ ጨጉረይ መሽጠ ኣዳለየ ኣለኹ መሽጠ እየ ኣለኹ እንተን ምሽጦ ተመረፂ ይኸውን ምክንያቱ ክነትሕዞ ከለና ምእንታን ከየሸግረና ሓፂብና ያንተ ፅኒሕና ምሽጥ ኣቢልና ከምዚኣ ጌርና ነዳለዎ ማለት እዩ ብድሕሪኡ እንታይ ከዝልኒኣ መመሸጥ ገይራ በዚያ ናይ መመሸጥ ኣብ ማእኸል ከምዚ ገይረ ክምቅል ማለት እዩ ከንተላ ከምዚኣ ገይረ ምስ መቐልኳ እንታይ እየ ዝገብር መመሸጥ ገይረ እየ ዝምሽጣ ነዚ ኣብ ሓደ ስለ ዘትሕዞ ንታሕቲ ገይረ ኣብ ሓደ ስለ ዘትሕዞ ከምዚኣ ገይረ ክምሽጣ እየ ማለት እዩ ከምዚቀሚ እዚ ኦሊቭ ኦይል ኣሎሚሽ ኤጅ ኮንትሮል ዝብል እዚኣ ትራይ ክንላ እዚኣ በዚኣ ገይረ ቁሩ ኣብ ኩሉ ከምዚ ነንእሽቲ ዝረ በዚኣ ብራሽ ገይረ ክበጥ ከብሎ እዮም ማለት እዩ ነዚኣ ምስ ኣውፃናያ እዚኣ ማእኸል ዝነበረ ፕላስቲክ ተድልየና ስለዝኾነት ክንጥቀመላ ኢና ማለት እዩ እዚኣ ናስተክናታ ከምዚኣ ጌርና ኣብዚኣ ማእኸል ከምዚኣ ጌርና እትና መትሓዚት ክትኮነና ምእንታን ማለት እዩ ከምዚኣ ከንሕዘና እዚኣ ክንዳደና ከምዚኣ ጌርና ነዛ ጨጉሪ ክንሕዘላ ኢና ማለት እዩ ሽዑ እንታይ ኢና ንገብር ነዚኣ ከምዚኣ ምስ ገበርናያ ነዚኣ ጨጉርና እዚኣ ኣብዚኣ ግዜዚኣ ክስተል ኣብ ክንትውሳ ኢና ማለት እዚኣ ሕጂ ከዓ ከምኣ ካልአይቲ ክውስኸለይ ክልተ ጀብጀብ ስለንቁንን ማለት እዩ
ነጃ ነጃ ጎማናታ አብዛ ሀምዛ መስከበርና ተና ንገብር ነጃ አማሐላልፍና ነተንቲ ነጃ አማሐላልፍና ከዛ ንገብራ ማለት ሰሃ ከማ አብተሐንት ኸለይቲ አባ ዳፍታ ጨግሪ ከነልገባይና ማለት አጥያነቲ ጨግሪ ወስነ ሃና አላህነ ዝላና ኦኬ ነጃ መስከበርና አምባ ነጃ ጨግሩና አኩርተ ከፊልና ምስቴን ጨጉሪ አሐምዘር ግብኔን ተፍርቅ ንገብረን ማለት ነው። ተፍርቅ ገና ናብዞ ቅድሚ ትንሽ መምፅ እጅን ተና ንገብር ነዚ ሓንቲ ጀብጀብ ክንቁል ማይ ነው ጀብጀብ ቆንጆ ነው ማለት ነው። አምላ ጫፋን እሽቲ ከም ላስቲክ ገረ ጫፍ ስለጻህና ባገረ ፈተዘር ላይ ተፈታህ ነው እንዴ? ከምላይ ነው ተዘይ? እዛ ሀሁ ማይ ከሆነ ነው ማለት። ኦኬ ዘፋ ቆሚ ነው ወዲ ያለው ሆ ከማን ገረ ጫፋ ላስቲክ ገረ ፈተዘይ ሸሩ ተላይ ከዚያ ገረ ጫፋ መስቋጠር ቋጥ እንደፈር ነው ጫውሪ ሕጅን ተናገሮ ቁርፍ አስፈህ አስፈህ ከነብሎና ጽቦም እንደን ከሆነና ያለው ከዚያ ገነ ነገና አስፈህ ከነብሎና ያለው ከዚህ በኋላና ነው ከዚያ ገነ ሲሕብ ሲሕብ ተብላ እንዴ አምስ ገበር ከን እንዴ አምስ ገበራ ከን ነገር ግን ስፒሎ ግርክን ስለያጫ ስለያጫ አት መስነት አሁን እንዴ ስፒሎ ግርክን እንዴ ያባራ ስራ ማለት እንዴ ግርክን ተቆዛ ከንዲያ ገብራ ማለት ነው። ለዚህ አንተ ካንተ አንተ ዘራ ኩን ይርክም ከም አንስህ ስህ ተብላ ለዚህ አንተ በዚያ ተምሳ ማለት ነው። ከምላይ ጋር ኮንሰርት ነው ማለት ነው። ያ በጣም ዝያ ግን ያ ስፒሎ ተገብራ ነው ማለት ነው። ከምላይ ግን ስፒሎ ተገብራ ነው ያ ስፖ ማርኩይና ነው ጀጉርና ሀመት ሕዛ ከምዕና ሕጂ ኣብ ኩሉ ስለ ዝኾነት ኣብ ኩሉ ትሒዘ ኣለኹ ጨጉረይ
ሀምዛ ትሪያ ዘለውን ኣብ ኮሎጌን ኣለኹ ማለት እዩ። ሕጂ ነዚኣ ካብዛ ጀል ዘረኣኹኽን ከምኣ ጌርክን ጨጉሪ ዘዳልኽዋ ጨጉሪ ዚኣ ከምዚኣ ጨጉሪ ናይ ዓንታይ ዝረኣኹኹን ከም ሓንቲ ናይ ክጥቀም ሸነዚኦ ግን ኣብ ክልተ ከም ከፍ ኢለ ከምዚኣ ልካ ኢትዮጵያ ከናክዛ ዛ ክስ ገብረ ማለት እዩ። እዚ ከምዚኣ ገይራ እዚኣ ምስ ጨጉሪ እየ ኣጫፍቃኒ መስት ነገባታ ማለት እዩ። ኬምባር ሕጂ ሰሪሒ ወዲ ኣለኹ ዝብጭር ኣንዳትያ ዘለኹ ካብዚ ዝነውሕ ፀብረትክላ ይኹ እዳ ወሳኽትን ጨጉሪ ማለት እዩ። እዚኣ ከ ከምዘና ዓንተወይ ከምዚያ ክንዘለና እ ዓንቲ ወይ ቅድሚ መጀመርያ ነዚ ኣዳልያ ከምዚ ገርና በዚያ ስክሎ ከምዘቀርቅርና እዛ ጨፋ እዛ ቁንምቲ ጨጉሪ ካባክና ኮይና ማለት እዩ። ንኻ ከምኣ ገርና እዚ መሃልካ ከምያነ ታሽሙክ ዘበለ ፍረቅ ድብላሉ ምሽ ዝናይ ኣብ ጀብጀብ ነእትዎ ከምዚኣ ገይረ ቆኒን ኣለኹ እዚኣ ከምዚኣ ዘርጊሐ ከምዚኣ ክገብራ ክእል ነድሕሪ ካብኡ ክልኹውን ከምዚኣ ገይረ ነዚ ኣብ ማእኸል ዘላ ከምዚኣ ጌርክን ጥቤጡ ያብልክን ላ ማለት እዩ። እንተዘራኹን ብክልተ መንገዲ ክቅባ ክፍላን ክደለኹን ክፍንዋዓ ክተደለኹን ክትዝርግሓ ዝክላለን መፅቦታ እዚ ከዓ ብጣዕሚ ዝፈትዋ ናተይ ኣተሓሕዘያ ይኸብ ክትፈትዋ ተስፋ ይገብር ንሎም ማዓንቲ ኣዳልልክን ዝነበርኩ ኣተሓሕዛ ጨጉሪ ዘይነይ ነረ ካልእ ከዓ ካልእ መዓልቲ ሒዘልክን ክሳብ ዝመፅእ ሰሰናዮም ይቀኒለይ